سلام تخاطلتي أدو channel حزيزلكم زقربكم دمو بتدقاقامي يوتيوبرات سحتت نفترلو بتلاقي كحمشت أنت وانا زبال حمشت سحتتات حد مس مفتاحهم كنرينا مو همج على شقة يوتيوب بتعمل زفوتيهم ويكا يوتيوب كم رول جيروز وصلهم وخريقكم يه سنة يتعن حتكون لكم دمو منه اوكي ያው ንምንታይ እዩ መብዛሕትኡ ዩቲዩበር ቶም ሰሕታት ዝደጋግሞም ዝብል ሕቶ መጀመርያ መጸልኩም ኮን ንምንታይ ኩሉ ግዜ ሰሓት እንተይልኩም ሓደ ፓሽን በጣም ዝሆነ ድልየት ሎ ሶ ዩቲዩበር ሆይንካ ገንዘብ ሰብሲብካ ዝሓሸ ናብራ ክትነብር ወይ ከዓ ተፈላጣይን ምዃን ዝግበር እዩ ካልኣይ ርዲኢቱን ስለዘይለዩ በደንብ ስለኔ ርዶም ታይት አልጎሪዝም ታዩ ዩቲዩብ ዝሕግዝ ታይ ዘይሕግዝል ብዘይ ምርዳና አፍቲን አቲና ስለ ንጽዕን ወይ ከዓ ቪዲዮን አፕሎድ ሰንገብ ካልኣይ ኤገርነስ በቃ ምህንጣው ስለዘለ ስለንህንጣው እዩ ስለዚ ዝኾነ ነገር ባሕር ግዜ ክኾን ለወይና ነምነይሞ ዝኾነ ነገር ክጋጥምና ከለና ክንወድቕ ከለና ከዓ መሊስና ዲሞራላይዝ ንኸውን ማለት ስለዚ መብዛሕትኡ ገጋታት ከዓ ክውገድ ዝኽእል በጣም ቀለልቲ እዮም ክንውግዶም ንኽእልና ሶ ኣነ ኸሪአኩም ዝደለካ እዚኦም ገጋታት ኩሉ ዝሰርሑን ኣነ እውን ናስራሕዎም ዝመጻኹ ግን ከዓ ዝውገዱ ያው ብሓጺሩ ክንውግዶም ዝኽእል ማለት እዩ ቁጥሪ ሓደ lack of clarity and focus እዩ ማለት ንጽርነትን ትኹረትን ዘይምህላው እዩ ኣብ ቪዲዮኻ ወይ ከዓ አፍት ኮንቴንት ካ አፍት ቻነል ካ ሓንቲ ወጥ ዝኾነ ነገር ክሊኔዎ ንኣብነት ኣብዚ እንታይ ኢና ክንርኢ ደሊ ሓደ ዩቲዩበር ራንደም ኮንቴንት ክስወስድ ይብሉ ራንደም ትሕዝቶ ዝረከቦ ክልጥፍ ወይ ከዓ አፕሎድ ክገብር ይብሉ ንኣብነት ኩኪንግ ኮስድ ኩኪንግ ጌሚንግ ኢንተርቴይንመንት ኤዱኬሽን ትራቭል ዝተፈላለዩ ንሻት ኣለዉ ኣዞም ንሻት እዚኦም ሓንቲ ኢኻ ክትመርጽ ይግበካ ይኹን ዳኣምበር መብዛሕቲና እንሰርሖ ሚስቴክ መብዛሕቲኡ ንሪኦ ስለ ኩኪንግ የውግዕ መሊስ እንደገና ስለ ጌሚንግ የውግዕ መሊስ እንደገና ካሊ ስለ ኢንተርቴይንመንት አፕሎድ ይገብር ማለት እዩ ሶ እዚ ንጹርነትን ትኹረትን ዘይምህላው እዩ ምክንያቱ ኣብ ቪዲዮኻ ትኹረትን ንጹርነትን ተሃሊካ ስሕተት ኣይመጽን ማለት እዩ ሶ ትስሕተትና ብምንታይ ኢና ክንፈትሖ እዩ ኣብዚ በደንብ ክንርዳእ ዝግበአና መፍትሒ ናይቲ ስሕተት ሓደ ንሽ ምንጻር እዩ ንሽ ካንተ ነጽርካ ንኣብነት ኤዱኬሽን ተኾይኑ ኣብ ውሽጢ ኤዱኬሽን ዝሰርሖም ስራሕቲ ዝርዝር ተቐምጥ ማለት እዩ ወይ ከዓ ትራቭል ተኾይኑ ትራቭል ኣብ ውሽጢ ትራቭል ብቻ ትሰርሕ ማለት እዩ ኢንተርቴይንመንት ተኾይንካ ኢንተርቴይንመንት تسرح مالتي هيلز بزعو هيلز سلت عنا تغين سلت عنا توقع النيكا مالتي سلت عنا نوقع خا سلا ترافل توقع يبلكان سلا ترافل ابلود ويخا ببلش تقبر يبلكان في channel كا مالتي ስለዚህ ኣብዚ እዩ በደንብ ካላይ እንደገና ተመልከትካ በደንብ ክትፈልጥ ክትርዳእ ትኽእልካ ናብነስ ናይ ትራቭል ኦዲየንስ ስለ ትራቭል እዮም ስለ ቦታታት ስለ ዘለው መስሕባት እዮም ክፈልጡ ዝደልዩ ወይ ከዓ ስለ ጌም ሓድሽ ስለ ኩኪንግ ስለ ምግቢ ኣበሳስላ ክርኢ አይደልን ስለዚህ በቀሊሉ ተደጋጋሚ ትሕዝቶ ስትራቴጂ በምህናጽ ክትወግዶ ትኽእል ኢኻ ማለት ስለዚህ اتخالع سحتت زفتر كا اما مجمريا مأتو اي معناته تمأتو فيديو هوك نسرحا وي دمو منطلطل حساب غيرنا نوصل لابنت حمشته فيديو حمشته سحتات قندرينا تنسحتات مفتاح زلوم يوم قاصيل دمو بونس خبيه زنوح زبله دقيقه زوسن تخوين زي مسيو تملكت عير الكان قديفكا يصير مالت حزرن متن زبلت انت ملكتها حيزكا نفط قصلاي فيديو مخادمه بتاع فاستر بتر كوني ومالتي كل غزي بولطفن نابتوانا نطقت اتي تقلني غزي توصل يبلكان مالتي اهو خبدن بها فيو كتغورت تقل كالاي افت مفتاحي كنوصل نسقل سترونج زغونه هوك مفتاري سترونج بتاع تنكر زغونه حيزكا يختخيل زغبكا مخادمه فيديو كان حد صقم بمفتاح نحطه بملاتن ويخا مسات وصيت بمرعين مجمريا مالتي ስለዚህ እዚ ጠንካራ ዘብሎ ማለት ዘን حطه تفطر لها نعمت يوتيوب زሰርሖም ስሕተታት او يوتيوبر زሰርሖም ስሕተታት ከነምስ መፍትሒዮም ማንም ክነግረኩም ዘይኽእል ማለት እዩ ሶ እዚ ብዚ ጌርካ ተወስድ ማለት እዩ ስለዚህ ካልኣይ ወይ ከዓ ሳሳይ ስሕተት inconsistent upload ወጥነት ዘይምህላዊ upload ክንገብር ከለና publish ክንገብር ከለና ሓደ ዓይነት ወጥ ይብልናን ማለት ነው። ኣብነት ኣብዚ ክንጅምርሞ ዘንበ እዚ ጌርና እንደገና
نخيد زن እንደገና መጀመሪያ نخيد ደግሞ ከምዚ ንወርድ አምዚ አይነት ግራፍ እንፈጥር ማለት ስለዚህ እዚ ወጥነ እዚ ሁሉ ማለት ወይ لعل نركان تحت ورد እንደገና تخيد ወይ እንደገና لعل نزي عامزي አይነት ፈጥር so እዚ apps and downs ማለት apps and downs ናፈጥር ካን ምኻድ እዚ ወጥነ ዘይ ምህላው ምክንያት ሓደ ቻነል ካይጎዶ እዩ ዩቲዩብ ካ ከም ሓደ ስራሕ እንበር ከም ሓደ መዝናነይ ገይርካ ክትወስደ ይብልካን ተአማነት እንታሊካ እዩ ተአማነት ምክንያቱ ኦዲየንስ ካ ከአምኑ ካንት ኮይኖም ቪዲዮ ማዓዝ ከም ተለቀቀም ተፈሊጡም ካዩ ስለዚህ ኦዲየንስ ጊዜ ክትብለካ ማለት እዩ ካሊ ከሚገርና ኢና ክንፈትሕ ዝብል ሓደ ወርክ ፍሎ ብምድላው ወርክ ፍሎ ማለት ፕላን ክትዳሉ ከም ጀመረ ካበይናበይ አበይ ማዓዝ ዝብል ማለት እዩ ስለዚህ ሪያሊስቲክ ዝኮነ ስኬጁል አውጽኻ ፕላን ተዳሉ ፕላን ተሰደለምካ ናውነትና ሕዚ ሒዚያ ዘለኹ ታረስ እዚያ ፕላን ተዳሊ ወለኹ ሶ ስክሪፕት ይጽሕፍ ስክሪፕት ማለት ሕድ ዝርዝር እንታይ ክዛረብ ዝግበኒ ካብኡ ቀጽሉ ስክሪፕት ኤዲት ገይረ ና ቪዲዮ ቀይሮ ማለት እዩ ና ቪዲዮ ምስቀየርኩ ዘን እቲ ቪዲዮ ኤዲት ገይረ እንታይ ገይረ ማለት ናብ ፐብሊሽ ወስደለኹ ማለት ሶ ኣብዚ ፐብሊሽ ወኻ አፕሎድ ይገብረለኹ ሶ ታይሆን ሎ ዲቨሎፕ አን ኤፊሽንት ፕሮዳክሽን ወርክ ፍሎ ይኹን ለማለት እዩ መብዛሕትኦም ዝብልዎ አውሶም ሓንቲ ቪዲዮ ዋላ እንትኾነ ፐብሊሽ ምግባር ዝሓሸ ይኸውን ወይ ከዓ በብመዓልቱ ማለት እዩ ሸውዓተ መዓልቲ ለባፍተን ሸውዓተ ቪዲዮ አንለስ ግን ሓደ መዓልቲ 6-10 ትገብር ተንጋ አልጎሪዝም እውን ንዓኻ ብዙሕ እንትን ክብረጋ ስለዘይኽእል ኣብዚ ብጥንቃ አድላ እዩ ኦቨርሎድ ክኸውን ስለዝኽእል ብደንቢ ዝሓሸ ስሉጥ ስራሕ ምስራሕ ፕላን ሙጻኢ መጀመርያ ፕላን ወጽኻ ብትፕላን ንኣብነት ብዙሕቲኡ ሪኮመንደብል ንብሎ ኣብ ሰንበት ዊኬንድ ዊኬንድ ፐብሊሽ ምግባር ቤስት ዩ ቪወር ማለት እዩ ዘን ካብ ስራሕ ሰዓት ወጻኢ እዚኦም ፐብሊሽ ምግባር ክብራት ተኸታተልቲ አዶ ቻነል ላይክ ሼር ምግባር ይትረስዑ ሰብስክራይብ እናገበርኩም ታ ሚስቴክ ነበር አይን ብለኻ ነግሌቲንግ ተምኔል ወኻ ትሕዝቶ ናይ ተስእሊ ተምኔልካ 90% ያው ሳይኮሎጂ ጸዋታ እዩ ምክንያቱ አፍተ ተምኔልካ ተጻወት ተምኔልካ ሪዩ ሰብስክራይብ ማነው ክሊክ ገብረልካ ዝኽእል ቪዲዮካ ክሪኤልካ ዝኽእል ማለት እዩ ስለዚህ ቪዲዮካ ክሪኤልካ ዝኽእል ተምኔልካ ተርኢ ተምኔልካ ዘይረአ ቪዲዮ ክሪእ ይኽእል ስለዚህ ተምኔል በደንቢ ወሳናይ ስለዝኾነ ደካማ ዝኮነ ተምኔል እንታልዩ ነው ክሊክ ክትግበር ይከለን ማለት እዩ ናውነት እዛ ቪዲዮ ዚና ክትሪ መጀመሪያ ተምኔል ሪኹም መጽዮ ሶ ተምኔል ሪኹም ይኹም ቢኹም ርእሲ ካኡ ውሽጡ ትሕዝቶ እንታይ ዝመስላት ይኹም ማለት እዩ በር ትሕዝቶ ሪኹም ኣይኮነን ሶ ፉሊ ዝኮነ ስራሕቲ ምስራሕ አይድሊ ማለት ከመይ ኢና ክንፈትሑ እዚ ጽቡቕ ተምኔል ከመይ ይፍጠር ማለት እዩ ሓደ ዲዛይን ክንፈጥር ዝግበና ዲዛይን ዝኮነ ስትራቴጂካዊ ንሽተ ስልታት ማለት ያው ተምኔል ማለት እዩ እዚ ተምኔል እዩ ንጹሩን ስለ ዝንበብ ጽሑፍን ምጥቃም ማለት እዩ ኣብ ተምኔል ንጽሕፎ ንጹር ዝንበብ ጽሑፍ ክኸውን ኣለዎ ፊገራቲቭ ዝኮነ በጣም ቅልል ዝበለ ክርድኦ ዝኽእል ማንም ማለት ካልኣይ ስምዒትን ፍልጠትን ዝኮነ ነገር ከጉልህ ዝኽእል ማለት እዩ ስምዒት ካ ክፈጥር ዝኽእል ዋው እዚ ኣስተያየል ዝኮነ ነገር ክርኢ ዝደሊ ለን ኣርእስኻና ምስ ትሕዝቶኻ ታይ ክዛመድ ክኽእል ኣለዎ ማለት እዩ መበል ሓምሻይ ኤክስፔክቲንግ ቫይራሊቲ ኦቨርናይት በሓደ ግዜ ቫይራል ንኾን ኤክስፔክት ምግባር ምህንጣ ወይ ከዓ ድሌት ምርኣይ እዩ መብዛሕትኡ ፈጠርቲ ወይ ከዓ መብዛሕትኦም ፐብሊሽ ገብሩ ዩቲዩበራት ጊዜ ከም ዝወስድ እዮም ዝዛረቡ ሶቀስ ቀስ እናበለ ምጅማር ዝሓሸ እዩ በሓደ ግዜ ታንጢውካ ግን ከቢድ እዩ ማለት እዩ ሶ ከመይ አቮይድ ንገብር ስለዚህ ፎከስ ኦን ፕሮግረስ ማለት እዩ ሶ አ ፕሮግረስ እና ፎከስ ክንገብር ዝግበአና እንበር ፕሮግረስ እንድሕር ፎከስ ዘይገበርና ብጣዕሚ ታይኸውን ሎ ማለት እዩ ኦቨርናይት ዝፍጠር ነገር የለን በሓደ ግዜ ቫይራል ክትወጽእ ብጣዕሚ ከቢድ እዩ ወይ በጣም ትሕዝቶ ተጽዕኖ ፈጣሪ ክትኮን ኢካ ወይ ደሞ ያው አደነው እስካ ሕዚ በሓደ ግዜ ቫይራል ዝወጽእ ቪዲዮ ሪኢ ይፈልጥን ስለዚህ ኣብዚ ክንሰርሖ ዝግበአና ኮንሲስተንሲ ዝኮነ ሴሌብሬት ኮንሲስተንሲ ዝኮነ አፕሎድ ምግባር እዩ ማለት ሶ ኣብ ሕድሕድ ቪዲዮኻ ዝኮነ አድና ገበርካ ትኸይድ ተጽዕኖና ፈጠርካ ስለ ትኸይድ ማለት ካብኡ
ኮመንት استوها كانتم كومنت لما تقبر ملستهن ما زين ኣብዚ እንታይ ኢና ፕሮግረስ እና እንታይ ኢና ቫይራሊቲ ዝወፀሉ ምክንያት በደንብ ቸክ ንገብር ኦዲየንስ እና ናርና ሰን ንኸይድ ስተዲ አናሊቲክስ ስለዚ አናሊቲክስ ታይ ዘሎ ተመልከትና ብዛዕ እንታይ ዋች አወር ታይ ዝመስል ሲቲአር እንታይ ዝመስል አቨሬጅ ቪው ኤቪዲ ዝባል እንታይ ዝመስል አቨሬጅ ቪው ዱሬሽን ማለት እዩ ታይ ዝመስል ሶ እዚኦ መሰረት ገርና ኢና ማለት ካላይ ቢልዲንግ ሲስተም pressure ክትፈጥር ይልካን ሲስተም ይሃ ትፈጥር ገባክ ሶ ወርክ ፍሎውና ሓደ እንጥቀመሎም ቱልስ ነው ቱልስ እዚኦም ነሽን እዚኦም ተጣውሙ ነው እዚኦም በጣም ጣውሙም ነው ከመይ ፍሎው ከም ትሰርሑ ማለት እዩ ሶ እዚ በደንብ ተጣውሙሉ ማለት እዩ ካሊ ፍሎውና መጀመሪያ ካብ ኤዳ ክምስረት ነው ዘን ስክሪፕት ክንጽፍ ነውና ስክሪፕት ማለት ትሕዝቶ ናይ ጽሑፍና ሕድ ዝርዝር ካበይናበይ ካመተው እስከ መጨረሻው ማለት ነው ሶ then na video ንቀይሮ ማለት ነው ሶ በዚህ መሰረት ዜና ፍሎው ዚህ ንጓዝ ይገባና ወርክ ፍሎው ማለት እሱ እዩ ሶ ነፍስ ወከፍ ቪዲዮና ታይን ገብርለና አመሰጋጋሪ ካብታ ሓደ ናብታ ሓደ ክጓዓዝ ክኽእል ነው ማለት ነው ስለዚህ ዩቲዩብ አልጎሪዝም ከመገሩ ፊት ክገብርልና ክኽእል afta አልጎሪዝም አቲና ምክንያት አልጎሪዝም ናይቲ ዩቲዩብ ፑሽ ክገብርና ክኽእል ነው ናፍታ ካሊ ፍካሊ ተመልካቲ ታይ ክገብር ክኽእልው እዚውን ከምዚ ዓይነት ውን ለው ኢሉ ከሪእና ክኽእል ለው ማለት እዩ ሶ ድሪም ቨርሰስ ሪያሊቲ ዝባሃል ለው ድሪምና ዝኾነ ነገር በሓንቲ ቪዲዮ ዝሓሸ ነገር ክመፀልና ኢና እንደሊ ግን ሪያሊቲኩም ኢኮን ዘሎ ዝዓለ ሪያሊቲ ሓንቲ ቪዲዮ ፐብሊሽ ገርካ 10 ቪወር ወይ 0 ቪወር ክትረክብ ትኽእል ኢኻ ኣብ ሓደ ወርሒ ወይ ሓደ ሰሙን سو نحنا نحسو ግን በሓደ ጊዜ 100,000 ቪወር ረኺብና ዘን ዋች አወርና በሓደ ጊዜ ሞሊና ዩቲዩብ ኤሊጂቢሊቲ አሟሊና ክራይቴሪያ ናብ ገንዘብ ምስራሕ ንኸይድ ማለት ሪያሊቲ ግን ከም አይኮነን ሶ ጊዜ ሓትት እዩ ማለት ሪያሊቲ ግሮውስ ቴክስ ኮንሲስተንሲ ስለዚ ኣብዚ በደንቢ ክንሰርሕ ይግበና ማለት ስለዚ ቫይራሊቲ ውሕስነት ክበና ይኽእልን ሓደ ጊዜ ቫይራል ስለዘና ዘላለም ቫይራል ኮጽ ቪዲዮና ማለት አይኮነ ስለዚ ዘላቅ ኸውን አይኽልን ማለት እዩ ሶ ሕልም ካንታይ ክህሉ የለው ክውንነትን ዕቤትን ቁንዕነትን ክልልኒዎ ማለት እዩ ሶ ንምንታይ ኢና ቫይራል ተንጽበይ ኤክስፔክቲንግ ገብረሉስ ንምንታይ ቫይራል ኮጽ ኖ እዚ ከቢድ ይባይ ቫይራል ንምጻእ ንሕሳብ በጣም ከቢድ እዩ ሶ ብትዘለካ ዓወት ብትዘረኸው ካይ ኢኻ ክትጓዓዝ ዝግበካ እምበር እንተዚ ኮይኑ በጣም ዝከብደና ስለዝኽእል ማለት እዩ ስለዚ ተን ሓሙሽተ ዩቲዩብ በደንቢ ፑሽ ዝገብረን ዝፈትየን ከዓ ወይ ከዓ ሩል ኦፍ ዩቲዩብ ዝባሃላ እዚአን ማለት ሓደ ዋች አወር ሰዓት እዩ ኣብ ሰዓትና ብዝሓሸ ክነምጽእ ክነምዝግን ተኮይና መጀመሪያ 5 ሰከንድ ወይ 15 ሰከንድ ዝሓሸ ሁክ ለና ኣለዎ ማለት ስትራክቸር ቪወርና ዝሓሸ አቮይድሊንግ ዝኾነ ኢንትሮ ክልና ይውልን ዋች አወር መጀመሪያ ሲቲአር ክሊክ ዝገብሩ ተምኔል ማለት እዚ ሶ ክሊክ ዝገብረልና ተምኔልና እዩ ዘን ኮንሲስተንት ቢልድ ሞመንተም እዚ ከዓ ሬጉላር ዝኾነ አፕሎድ ስኬጁል መቅማጥ ማለት እዩ ቅድም ክንት ነገርኩም አነ ሕዝ ሰንበት ንረውዕኔ ፐብሊሽ ዝገብር ሶ ናእሱን ካና ይዓልኩም ሃቢት ተምጥሞ ፐብሊሽ ዝገብሩ ማለት እዩ ዘን ኢንጌጅመንት ካ ላይክ እና ኮሜንት ኣብ ዝኾነ መስመሃብ ሶ እዚኦም ሓሙሽቲኦም ማለት ሪሌቫንስ ዊንስ ክሪኤት ኮንቴንት ክሊር ዝኾነ ምስቲ ኒሽካ ዝኸይድ ማለት እዩ ኩራት ተኸታተልቲ ዓዶ ቻነል ሕቶ እንተሃሊኩም ወይ ከዓ ክበርህልኩም ቃጻልካ ክሰርሐልኩም ትደልዩም ኣፍታ ክሊክ ኣፍታ ኮሜንት ጽሓፉለይ ስለዚ ከመይ ረኺብኩሞ እስቲ ላይክ ሼር ኮሜንት እንሃብኩም ኣብዚ ዘለውካ ኣብዚ ካብ ዘለኻ ተመልከትዎ ንቐጻሊ ስለጠቕመኩም ማለት እዩ ሰናይ ጸንሒት ሰናይ ግዜ ኾነልኩም ከዓ ምነይ ማለት እዩ ሰናይ ግዜ ኾነልኩም ከዓ ምነይ ማለት